ኣብ ርሑቕ ገጠራት ዞባ ማእከል ብሰንኪ ዘይሓላፍነታዊ ኣጠቓቕማን ዘይሕጋዊ መሸጣን ኣቋሪጹ ዝጸንሐ ምዕዳል መሬት ጤሳ ብመለክዒታት ኣጠቓቕምኡን ከባብያዊ ጽልውኡን ተመምዩ ዳግም ክጅመር ምዃኑ ኣመሓዳሪ ዞባ ማእከል ምስ ወከልቲ ህዝቢ ንኡስ ዞባ በሪኽ ኣብ ዝገበሮ ርክብ ሓቢሩ። ሜጀር ጀነራል ሮሞዳን ዑስማን ኣውልያይ ኣብ ዕላማ ኣዋጅ መሬት ብዝጸንሐ ትሑት መረዳእታ ኣብ ገለ ከባቢታት ንመትከላት ውሑስ ምሕደራን መዓላን መሬት ዝጻረር ቅድድም ዕደላ ብዘስዓቦ ጸገማት፣ ከምኡውን ኣብተን ምሕደራ መሬተን ምስ ከተማን ሓውሲ ከተማን ዝተጸንበረ ዓድታት ብመሰል ምርሒት ዝተመርሐ መሬትን ኩነታቱን ብስውርን ቁልዑን ኣገባባት ንኻልኦት ኣሕሊፍካ ናይ ምሃብ ዝተራእየ ዘይሕጋዊ ተግባራት መሸጣ ብምስትብሃል ኣድላይ ስጉምታት ብምውሳድ ንምእራሙ ክስርሓሉ ከም ዝጸንሐ ብምብራህ፣ ዝወሃብ መሬት ጤሳ ብክፍሊ መሬት ዝተመዝገበን ዝጸደቐን ክኸውን ከም ዘለዎ ኣስሚሩሉ። ኣካያዲ ስራሕ ዞባ ማእከል ኣቶ ዘርኢት ተወልደብርሃን ብወገኑ፣ ብመሰረት ኣዋጅ ቁጽሪ 58/1994 ንጤሳ ዝውሰን መሬት ዓዲ ንመጻኢ ወለዶታት ኣብ ግምት ብምእታው ክወሃብ ከም ዝግባእ ብምሕባር፣ ጥንቁቕ መዓላ መሬት ዘየረጋግጽን ምስ ክውንነት ዘይቃዶን ስፍሓት ምዕዳል ንመትከላት ውሑስ ምሕደራ መሬት ስለ ዝጻረር፣ መስርሕ ምምማይን ዕደላን ፍትሓውን ግሉጽን ክኸውን ብምዝኽኻር፣ ካብ ምግባትን ግጉይ ምሕደራን መሬት ጥንቃቐ ክግበር ከም ዝግባእ ኣስሚሩሉ። ተሳተፍቲ ብዝሃብዎ ርእይቶ፣ ብሃንቀውታ ክጽበይዎ ዝጸንሑ ዕደላ መሬት ጤሳ ዳግም ክጅመር ምውሳኑ ከም ዘሐጎሶም ብምብራህ፣ መስርሕ ህንጸት ኣብ ዝሓጸረ እዋን ክፍቀድ ተላብዮም። ንሳቶም ኣብ መወዳእታ፣ ኣብ ኩሉ እቲ ዝካየድ ንጥፈታት ካብኦም ዝሕተት ምትሕብባር ክገብሩ ምዃኖም ቃል ኣትዮም። ኣብ ንኡስ ዞባ ሞልቂ ንቕሓት ሕብረተሰብ ብሓፈሻ ናይ መንእሰያትን ተምሃሮን ድማ ብፍላይ ብምዕባይ ሕማም ዓባይ ሰዓል ንምቁጽጻር ናይ ጎስጓስን ኣስተምህሮን መደባት ይትግበሩ ኣለዉ። ሓላፊ ምቁጽጻር ሕማም ዓባይ ሰዓል ኣብቲ ንኡስ ዞባ ነርስ ዓንዶም ኣስመላሽ ምስ ተምሃሮ ማእከላይን ካልኣይን ደረጃ ቤት ትምህርቲ ጀሃን ኣብ ዝገበሮ ርክብ፣ ተመሓላለፍቲ ሕማማት ንምቁጽጻር ዝግበር ጻዕሪ ብዘይ ንቕሓትን ተሳታፍነትን ሕብረተሰብ ክኸውን ከም ዘይክእል ብምሕባር፣ ብሚኒስትሪ ጥዕና ዝካየድ ዘሎ ጎስጓስን ኣስተምህሮን ንኽዕወት፣ ተምሃሮን መንእሰያትን ኣብ ሕብረተሰብ ዘለዎም ጽልዋ ልዑል ብምዃኑ፣ ንዝቐሰምዎ ሞያዊ ኣስተምህሮ ናብ ስድራ ቤታቶምን ሕብረተሰቦምን ከመሓላልፉ ኣዘኻኺሩ። ተምሃሮ ብወገኖም ዝካየዱ ዘለዉ ጥዕናዊ ኣስተምህሮታትን ጎስጓሳትን ኣብ ምውሓስ ጥዕና ዜጋታት ልዑል ኣስተዋጽኦ ስለ ዘለዎም ክድፍኣሎም ብምልባው፣ ዝቐሰምዎ ሞያዊ ኣስተምህሮ ናብ ካልኦት ኣካላት ሕብረተሰብ ንምትሕልላፍ ከም ዝሰርሑ ኣረጋጊጾም። ምሩፅ ዘርኢ ድንሽ ንኸባዝሑ ዝተሓርዩ ኣብነታውያን ሓረስቶት ንኡስ ዞባ መንደፈራ ፍርያቶም ካብቲ ንኡስ ዞባ ሓሊፉ ጠለባት ካልኦት ንኡሳን ዞባታት ዘማልእ ምእንቲ ክኸውን ኣበርቲዖም ክሰርሑ ሓላፊ ጨንፈር ሚኒስትሪ ሕርሻ ኣብቲ ንኡስ ዞባ ኣቶ እያሱ ኣሰፋው ጸዊዑ። ኣብ ከተማ መንደፈራ ምስቶም ሓረስቶት ኣብ ዝተገብረ ኣኼባ ኣቶ እያሱ እቲ ዝተዋህቦም ምሩፅ ዘርኢ ድንሽ ብቐንዱ እቶታውነት ንምዕባይ ምዃኑ ብምሕባር እተታሒዙ ዘሎ መደብ ዕዉት ንክኸውን ኣብ ርእሲ እቲ ሓረስቶት ዘካይድዎ ምክትታልን ክንክንን ክኢላታት ሕርሻ እውን ኣብ ጎኖም ኮይኖም ክከታተልዎም ምዃኖም ሓቢሩ። እቲ ዘርኢ ናብ ሓረስቶት ቅድሚ ምዝርግሑ ኣብ ብቕዓት ሓረስቶትን ፍርያምነት ሓመድን መጽናዕቲ ከም ዝተገብረ ዝሓበረ ኣባል እቲ ጨንፈር መንእሰይ ቴድሮስ ምስግና ድማ 17 ልማዕቲ ነቲ ረቋሒታት ዘማልኡ ኮይኖም ስለ ዝተረኽቡ ከባዝሕዎ ከም ዝተዋህቦም ኣረዲኡ። ኣብ ጨንፈር ሚኒስትሪ ሕርሻ ዞባ ደቡብ ክኢላ ኣሕምልትን ፍረታትን ኣቶ የዕብዮ ተወልደ ብወገኑ ኣብ ዝሃቦ ሓበሬታ፣ ምብዛሕ ምሩፅ ዘርኢ ሃብታም ተመክሮን ፍርያም መሬትን ዝሓትት ኣብ ርእሲ ምዃኑ፣ ብባልዓት ንኸይጥቃዕ ልዑል ክንክን ስለ ዝሓትት፣ ሓረስቶት ኣድህቦ ሂቦም ክከታተልዎ ኣዘኻኺሩ። ኣብ መወዳእታ፣ ኣካያዲ ስራሕ ምምሕዳር ንኡስ ዞባ መንደፈራ ኣቶ ተስፋይ ጸጋይ ኣብ ዘስምዖ ቃል፣ ምሩፅ ዘርኢ ንኸባዝሑ ዝተሓርዩ ሓረስቶት ንዝተዋህቦም ምኽሪ ክኢላታት ምስ ተመክሮ እናወሃሃዱ ክሰርሕሉ ተላብዩ። ካብ ዝተፈላለያ ሚኒስትሪታትን ሃገራውያን ትካላትን ዝተዋጽኡ ኣስታት 200 መንእሰያት ሰራሕተኛታት ዞባ ማእከል ብዝተፈላለዩ ክኢላታት ኣብ ስርሖም ዝሕግዞም ናይ ምሕደራ፣ መሪሕነትን ምብህሃልን ስልጠና ቀሲሞም። ሓላፊ ሃማመተኤ ዞባ ማእከል መንእሰይ ሳምሶን ክፍለ ኣብ መዛዘሚ ናይቲ ስልጠና ኣብ ዘስምዖ ቃል፣ ብቑዕ ሞያን ፍልጠትን ዝዓጠቐ መንእሰይ ኣድማዕነቱ ብኡ መንጽር ዓቢ ምዃኑ ብምጥቃስ፣ ዕላማ እቲ ስልጠና መንእሰያት መጻኢኦም ዘጣጥሕሉ ሞያ ክቐስሙ ምዃኑ ብምሕባር፣ ሰልጠንቲ ንዝቐሰምዎ ትምህርቲ ብግቡእ ክጥቀምሉን ከማዕብልዎን ኣዘኻኺሩ። ሰልጠንቲ ንኤሪና ኣብ ዝሃብዎ ሓበሬታ፣ ዝቐሰምዎ ትምህርቲ ብቕዓቶም ብምብራኽ ኣበርክቶኦም ንኸዕዝዙ ዝሕግዝ ምዃኑ ብምሕባር፣ ስለቲ ዝተገብረሎም ቆላሕታ ኣመስጊኖም። ንሳቶም ወሲኾም፣ ኣብ ጉዕዞ ምዕባለ ሃገር ፍልጠትን ሞያን ዝዓጠቑ መንእሰያት ቀለስቲ ምዃኖም ጠቒሶም፣ ዝቐሰምዎ ስልጠና መንእሰያት ናይ ባህሪ ለውጢ ዘምጽእን ናይ ዓያይነት መንፈስ ዘስርጽን ብምዃኑ፣ ብግብሪ ክሰርሕሉ ምዃኖም ገሊጾም። ነበርቲ ምምሕዳር ከባቢ ኣሁነ ንኡስ ዞባ ዓዲ ቀይሕ ብማሽነሪ እናተሓገዙ ኣብ ምዕቃብ ማይን ሓመድን ምጽጋን ጽርግያን ዘተኮረ ማእቶታዊ ንጥፈታት የካይዱ ከም ዘለዉ ኣመሓዳሪ እቲ ምምሕዳር ከባቢ ኣቶ ተስፋኣለም ገብረመስቀል ገሊጾም። ኣብቲ ብፍግረ መሬት ዝተባሕጎገ ቦታታት ንምዝላይን ብውሕጅ ዝተባላሸወ ጽርግያ ንምጽጋንን ዝካየድ ዘሎ ስራሕ ህዝቢ ብኣጋ ንምዝዛሙ መዓልታዊ እናወፈረ ብተወፋይነት ይነጥፍ ከም ዘሎ ኣቶ ተስፋኣለም ብተወሳኺ ሓቢሩ። ተሳተፍቲ ንኤሪና ኣብ ዝሃብዎ ሓበሬታ፣ ብሰንኪ ፍግረ መሬት ናይ ሕርሻ መሬቶም ንነዊሕ ዓመታት ተሃስዩ ከም ዝጸንሐ ብምዝካር፣ ኣብዚ እዋን እዚ ግን መንግስቲ ብዘውጽኦ መደብ መሰረት መሬቶም ናብ ንቡር ንምምላስ ሓያል ጻዕሪ የካይዱ ምህላዎም ኣብሪሆም። ምዕቃብ ማይን ሓመድን ኣብ ምስሳን ምህርቲ ዘለዎ ልዑል ተራ ብምግንዛብ፣ ቅድሚ ክራማት ንምዝዛሙ ኣበርቲዖም ይሰርሑ ከም ዘለዉ ዝሓበሩ ወሃብቲ ርእይቶ፣ ብዘሰላስልዎ ዘለዉ ዕማም መሬቶም ረጊኡ ርቡሕ ምህርቲ ክሓፍሱ ዘለዎም ተስፋ ገሊጾም። ምምሕዳር ከባቢ ኣሁነ ኣብ ከተማ ዓዲ ቀይሕ ንሸነኽ ሰሜናዊ ምዕራብ ኣስታት 10 ኪሎ ሜተር ርሒቓ ትርከብ። ማሕበረኮም ኤርትራውያን ነበርቲ ጅዳ ንግስነት ስዑዲ ዓረብ ብምኽንያት ጽምብል መበል 24 ዓመት ናጽነት ኤርትራ ብቐንዱ ኣብ መንእሰያት ዘተኮረ ስፖርታዊ ንጥፈታት ከካየድ ጀሚሩ። እቲ ግጥማት ኩዕሶ እግሪ ዘጠቓልል ንጥፈታት ኣብ ክልተ ደረጃታት ዝተኸፋፈለ ኮይኑ፣ ድሮ ክሰላሰል ከም ዝጀመረን ብጽቡቕ ይቕጽል ከም ዘሎን ካብቲ ማሕበረኮም ዝበጽሓና ሓበሬታ ኣመልኪቱ። እዚ ብምኽንያት 24 ግንቦትን ካልእ ኣጋጣሚታትን ዝውደብ ግጥማት ኩዕሶ እግሪ ኣብ ጥርናፈን ኣካላዊ ብቕዓትን ናይቶም መንእሰያት ልዑል ተራ ከም ዘለዎ ካብ ኣካየድቲ ናይቲ ውድድር ብቴሌፎን ንኤሪና ኣብ ዝሃብዎ ሓበሬታ ኣፍሊጦም። ዝኸበርኩም ተኸታተልትና፣ ኣህጉራዊ ዜናታት ሒዝና ድሕሪ ዝሓጻር መሰጋገሪት ክንምለሰኩም ኢና። ምክትታልኩም ክትቅጽሉ ደጊምና ብኽብሪ ንዕድም።